ሰላም ጥዕና ሃበለይ ዝኸበርኩም ተኸታተልቲ መደብ ማእዲ ዘተ። መደብ ማእዲ ዘተ ኩሉ ሻዕ በዚ ሰዓት እዚ ናባኹም እነብሎ መደብ እዩ። ኣብ መደብ ማእዲ ዘተ ኣብዚ ሰሙን እዚ ዝተፈጸሙ ዓበይቲ ፍጻመታት መሰረት ጌርና እሂን ምሂን ንብለሉን ሓሳባት እንለዋወጠሉን መድረኽ እዩ። ንሎሚ ድማ ከም ዝተለመደ ኣነ ኣብርሃም መስኳሉ ከም ድማ መሳርሕተይ ፍስሃ መብራህቱ ብምዃን ካብ ሰዓት 12 ጀሚሩ ክሳብ ሰዓት 1 ምሳኹም ክንጸንሕ መሪጽና ኣለና። ንሎሚ ዝመረጽናዮ ዛዕባ ድማ ጉዳይ ሓምላዋይ ኣሰር ይኸውን። ከም ንፈልጦ ሃገርና ኢትዮጵያ ኣብ ወፍሪ ሓምላዋይ ኣሰር ርኡይ ዝኾነ ተግባራትን ለውጥታትን ብምምዝጋብ ብብርኪ ዓለም ደረጃ ሽማ ክብ ኢሉ ክጽራሕ ከም መርኣያ ኮይና ክትመጽእ እውን ዘግበረ ስራሕቲ ተፈጺሞም እዮም እሞ፣ ለምዘበን ድማ ንመበል ሻምናይ ግዜ ዝካየድ ዘሎ ወፍሪ ሓምላዋይ ኣሰር ብፍላይ መጻኢ ሰሙን ኣብ ሓደ ጸሓይ ብርክት ዝበሉ ተኽልታት ብምትካል ሓድሽ ሪከርድ ንምምዝጋብ ዝግበር ዘሎ ቅድመ ምድላዋትን ናይዚ ሻምናይ ዙር ኣጠቓላሊ መድረኻት እንታይ ይመስሉ ዝብሉን ንቐጻሊ ክህቡና ዝኽእሉ ረብሓታት እንታይ እዮም ዝብሉ ሓሳባት ክንለዋወጥ መሪጽና ኣለና እሞ ንስኹም እውን ኣብ ገዛኹም ኮይንኩም ምሳና ክትከታተሉ ብክብሪ ንዕድም። ፍስሃ፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ኣብርሽ። ያው ከምቲ መእተዊ ዝበልክዎ ጉዳይ ሓምላዋይ ኣሰር ኢና ሎሚ ክንርኢ መሪጽና እሞ፣ ያው ሻምናይ ዙር ሓምላዋይ ኣሰር እዩ ሎሚ ዘበን ዝካየድ ዘሎ። ንዝሓለፉ 7 ዓመታት ብተኸታታሊ ብርክት ዝበሉ ስራሕቲ እናተወገኑ መጺኦም ከም ትፈልጦ ኣካል ናይቲ ወፍሪ ኮይና ንሕና እውን ብዓቕምና ዝሰራሕናዮም ስራሕቲ ክህልው እዮም። መላእ ኢትዮጵያዊ ኢዱ ዘንበረሉ ዓብዪ ስራሕ ተባሂሉ ዝጽዋዕ ዕዉት ዝኾነ ስራሕቲ ድማ ዘመዝገብናሉ ኩነታት ኣሎ። ኢትዮጵያ ከም ትፈልጦ ብብርኪ ኣፍሪካ ጥራሕ ዘይኮነ ብብርኪ ዓለም እውን ሽማ ክብ ኢሉ ክጽዋዕ በዚ መዳይ እዚ መርኣያ ኮይና ሞዴል ኮይና ክትውሰድ ዘግበረ ዓበይቲ ስራሕቲ ተፈጺሞም እዮም። ፍሽ ምናልባት ኣብዚ ጉዳይ ዘድሂብና ኢና ክነውግዕ እሞ ብፍላይ መጻኢ ሰሙን ምስ ዘተኣሳሲሩ ኣብ ሓደ ጸሓይ ብርክት ዝበሉ ብሪከርድ መልክዕ እውን ክምዝገቡ ዝኽእሉ ስራሕቲ ንምስራሕ ቅድመ ምድላው እናተወገነሉ ዘሎ ኩነታት ኣሎ እሞ ብዕሊ ኣብ ዝሓለፈ ግዜ ተጀሚሩ ከም እንፈልጦ ኣይተቋረጸን፣ እስካብ ሕዚ እቲ ከይዲ እናቐጸለ እዩ ዘሎ እሞ ያው ክረምቲ እስካዕ ዝሃለወ ግዜ ምስቲ ክረምቲ ተኣሳሲሩ እርግጽ ናይ ለዘበን ክረምቲ ማይ ንእሽተይ ውሕድ ዝበለ ይመስል። ዜር ዜር ግን ቅድሚ ሕዚ ዝበሃልናዮ ከርሲ መሬትና ጠሊ እናፈጠረ ይመጽእ ስለ ዘሎ ነዚ ዝኾነ ቅድመ ምድላዋት ብመንግስቲ ይኹን ብዝምልከቶም ኣካላት እናተገበረ ዝመጸሉ ኩነታት ኣሎ እሞ ሎሚ ምናልባት ንድሕሪት ምልስ ኢልና እንታይ እንታይ እናተኻይዱ መጺኦም፣ እንታይ ዓይነት ረብሓታት ረኺብናሉ እዚ ወፍሪ እዚ ዝብል ነገር እናልዐልና ክንዝቲ ኢና መሪጽና ዘለና እሞ ባባኻ ክንጅምሮ። ምናልባት ኣብዚ ወፍሪ ሓምላዋይ ኣሰር ኢትዮጵያ እንታይ እያ ረኺባ፣ ከም ህዝቢ ከም ሃገር እንታይ ኢና ተረቢሕና ብስሩ፣ እንታይ እዩ ከ ነይሩ እቲ ዕላማታቱ ዝብል ነገር ብኡ ተንጅምሮ። ጽቡቕ፣ እወ ጀሚርካ ኢኻ ይትፈለጠካ እምበይ ሰፊሕ ዛዕባታት ኣልዒልካ ኢኻ ኣብርሽ። ምናልባት ሓምላዋይ ኣሰር ክበሃል ከሎ ኣብ ክረምቲ ጥራሕ ዝስራሕ ስራሕቲ ኣይኮነን። ቅድሚ ክረምቲ ኣብ ሰናይ ሓጋይ እናሃለ ሰፊሕ ምድላዋት ዝሓትት እዩ። እቲ ናይ ፈልሲ ምድላው ስራሕትታት ኣብ ሓጋይ፣ ሰናይ ሓጋይ እዩ ዝዳለው። እቲ ናይ ክትከለሎም ዝኽእሉ ቦታታት፣ እቲ ናይ ዓሌት ዘርኢ ወይም ናይ ዓሌት ተኽልታት እውን ዝምረጸሉ፣ ጉድጓዳታት ተፋሒሩ ድሉው ዝኾነሉ እውን ኣብዚ ሰናይ ሓጋይ ምድላው እናተገበረሉ ዝጸንሕ እዩ። ምናልባት ብሃገር ደረጃ ኣብዚ ዓመት እዚ ክትከሉ ዝኽእሉ ቅድም ኢልካ ተታሒዞም ተዳልዮም እንድሕር ዘይጸኒሖም ኣብ ሓጺር ግዜ ተዳልዩ ዝውዳእ ወይም ድማ ዝበጽሕ ስለ ዘይኮነ ካብ ሰናይ ሓጋዩ ዓመት ሙሉእ ዝስራሕ እዩ ዳርጋ ምባል ትኽእል ኢኻ። እቲ ዋና ናይ ሓምለዋይ ኣሰር ምንባር ምትካል ስራሕትታት ኣብ ክረምቲ ዝግበር ይኹን እምበር ማለት እዩ። ስለዚ ሓምለዋይ ኣሰር ኣብቶም ዝሓለፉ 8 ዓመታት ብርክት ዝበሉ ፈልስታት ንምትካል ጻዕሪ ተገይሩ እዩ። ምናልባት ካብቶም ዘድንቑ ወይም ድማ ዘገርሙ እንብሎም ዛዕባታት ድማ ኣብ ሓደ ጸሓይ ዝትከሉ ተኽልታት ኣለዉ። ብሃገር ደረጃ ኣብ ኩሉ ከባብታት ምድላው ገይሩ ጸኒሑ ሓደ ጸሓይ በብግዜኡ በብዓመቱ ሪከርድ እናተሰበረሉ ወይም ድማ ሓድሽ ክብረ ወሰን እናተሰበረ ዝመጸሉ እዋናት ኣሎ። ምናልባት እቶም ናይ ሓምለዋይ ኣሰር ምንባር ኣብ ኢትዮጵያ ኣብ ዝሓለፉ 8 ዓመታት ዝገበረቶ መርሃ ግብሪ ሓምለዋይ ኣሰር እቲ ቀንዲ ኣርባዕተ ቀንዲ ቀንዲ ዕላማታት ኣለዎ ኢልካ ዝውሰድ እዩ። እቲ ቀዳማይ ዝበሃል ዝርግሐ ኣግራብ ምዕባይ ዝምልከት እዩ። እዚ ክበሃል ከሎ ኣብ ሃገርና ዝነበረ ዝርግሐ ኣግራብ እንታይ እዩ ዝመስል ኩላትና ንፈልጦ ኢና። ብፍላይ ምስ ምብራስ ኣግራባት፣ ምስ ዝተፈላለዩ ምስ ዕንፀይትን ፈሓምን ተታሒዙ ብፍላይ ከዓ ኣብ ሃገርና ብዙሕ ታሪክ እዩ ዘሎ። ብፍላይ ኣብ ከባቢ ትግራይ ከዓ ተሪኢኻ ናይ ጦርነት ብዙሕ ታሪካት ኣሎ። ምስኡ ተታሒዙ ናይ ተፈጥሮ ሃፍቲ ምብራስ፣ ናይ ተፈጥሮ ሃፍቲ ምጥፋእ እውን ምስኡ ሓቢሩ ዝመጽእ እዩ። እቶም ጎቦታት ዘለዉ ዕርቃኖም ወፂኦም ዝረኣይሉ ኩነታት እዩ ነይሩ። ድሕሪ እቲ ኣግራብ ሓመድ ማይ ዕቃበ ምትካል ካብ ዝጅምር ግን ብዙሓት ለውጥታት እናተረኣዩ መፂኦም እዮም። ኣብቶም ዝሓለፉ 8 ዓመት ናይ ለውጢ ዓመታት ድማ ዝርግሐ ኣግራብ ንምዕባይ ወይም ድማ ብምኽንያት ምብራስ ኣግራብ ኣጋጢሙ ዝነበረ ናይ መሬት ምጉሕጓሕ ወይም ድማ ናይ መሬት ምጉሕጓሕ መሬት ሽፋን ኣግራቡ ብሃገር ደረጃ ከፍ ንክብል ዝተገበረሉ ስራሕትታት ነይሮም። እዚ ከም ሓደ ዓብዪ ተግባር ተገይሩ ዝውሰድ እዩ። ለውጢ ከባቢ ኣየር ምፅዋር ድማ እቲ ካልኣይ ዛዕባ ተገይሩ ዝውሰድ እዩ። ለውጢ ከባቢ ኣየር ምፅዋር ማለት ምክልኻል ምጉሕጓሕ መሬት ወይ ምምዕባል ማይ ከርሲ ምድሪ፣ ምንካይ ዋዒ ዝኣመሰሉ እናገበርካ ኣብ ሃገርና ጥራሕ ዘይኮነስ ካብ ዓለም እቶም ናይ ካብ ኢንዱስትሪታት ዝወፁ በከልቲ ጋዛት ዝበሃሉ ድማ ነዚኣቶም ኣግራብ ከም እንፈልጦም ወይም ድማ እፅዋት ከም እንፈልጦ ኦክስጅን እናለቐቑ ወይም ኦክስጅን እናፈነው ካርቦን ዳይኦክሳይድ ዝስሕቡ እዮም። ስለዚ እዚ ንኢትዮጵያ ጥራሕ ዘይኮነስ ኣብ ዓለም ዘሎ ናይ ከባቢ ኣየር ብክለት ድማ ከባቢ ኣየር ንምፅዋር ዝግበር ፃዕሪ ዓብዪ እጃም ኣለዎ ተባሂሉ እዩ ዝሕሰብ። ካብዚ ብዘይነኣኣስ ድማ ብሳልሳይ ደረጃ ዝቕመጥ ውሕስና ምግቢ ረብሓ ቁጠባን ዘረጋግፁ ምስቲ ናይ ፈልስታት ምትካል ኣብ እዞም ፍራምረ ዝበሃሉ ተኽልታት ወይም ድማ ንኮንስትራክሽን ወይም ድማ ንኢንዱስትሪ እውን ጠቐምቲ ዝኾኑ ዕንፀይቲ ከውፅኡ ዝኽእሉ ኣግራባት ዝትከለሉ እዩ። እዞም ፍራምረ ብፍላይ ካብ ቀረባ ግዜ ናብዚ ብዕሊ ተሓሲብሉ ካብቶም ዝትከሉ ተኽልታት ወይም ፈልስታት ኣብዚ ዓመት ተባሂሎም ካብ ዝፅውዑ ኣሕምልቲ እዞም ፍራምረ ክንድዚ ፐርሰንት ተባሂሉ ተሰሊዕሉ ብፍላይ ምስ ከባቢ ኣየር ምስ ናይ ከባቢ ኩነታት ብዝጥዕም መልክዑ ማንጎ ቤተ ተተኺሉ እዩ፣ ሙዞ ቤተ ተተኺሉ እዩ፣ ኣቮካዶ ቤተ ተተኺሉ እዩ፣ ፓፓያ እናተባሃለ እዚኣቶም እዞም ካሽ ክሮፕ ወይም ካሽ ፍራፍረ ዝበሃሉ ኣፍረይቲ ከባብታት ብዙ ኣቢሉ ድማ ውሕስና ምግቢ ንክረጋገፅ ኣብ ዝተፈላለዩ ከባብታት ብጣዕሚ ብሰፊሑ እናተሰርሐሉ ዝመፀ እዩ። ውፅኢታዊ እናኾነ ድሮ እኳስ ፍሬኡ ናብ ምርኣይ ተወቂዑ ኣሎ። ብፍላይ ምስዚ ተታሒዙ ቡና እውን ከምኡ እዩ። ምሩፃት ዓይነታት ቡና እናወፁ ምስቶም ፈልስታት በብዓመቱ ዝትከሉ ኣብ ዝተፈላለዩ ከባብታት ቡና ምሩፅ ዘርኢ ምሩፅ ዓሌት ቡና እናተተኸለ ፅሬቱ ፍርያቱ ንክውስኽ ዝተገበረሉ ከይድታት ነይሩ እዩ። ካሊእ ዲፕሎማሲ ሓምለዋይ ኣሰር ኣብ ሃገርና ዓብዪ ውፅኢት እናምፀ ዝርከብ እዩ። ካብዚ ራብዓይ ዝበሃል ካብቶም ኣርባዕተ ቀንዲ ቀንዲ ዛዕባታት ተባሂሉ ዝፅራሕ እዚ እንታይ ማለት እዩ? ምስ ጎረባብቲ ሃገራት፣ ምስ ዓለም ለኸ ትካላት፣ ምስ ዓለም እውን ንባዕሉ ኣብ ኮንፈረንሳት ዓለም ብዘሎ እዚ ሓምለዋይ ኣሰር ብምትካል ንጎረባብታት ፈልሲ ብምሃብ ኣብዚ ኣብ ዞባና ብዘሎ እኳ እንተሪእና ምስ ከባቢ ኣየር ንምፅዋር ኣብ ዝግበር ፃዕሪ ሓምለዋይ ኣሰር ኣብ ምትካል ናይ ኢትዮጵያ ተግባር ካልኦት ጎረባብቲ ሃገራት ንክሳተፋ ከምኡ እውን ናይ ዓለም ትካላት ወይ መራሕቲ ሃገራት ዓለም እንትመፁ ተለዉ ድማ ኣብ ኢትዮጵያ ይኹን ኣብ ዝመረፅዎ ዝተፈላለዩ ከባብታት ንክተኽሉ ብሽሞም እውን እንተይቀረየ ሓድጊ ከም ሓድጊ ኮይኑ ንክቕፅል እናንበሩ ይኸዱ ምንባሮም እዚ ድማ ኣብ ዲፕሎማሲ ዓብዪ ዝኾነ ፅልዋ ወይም ዓብዪ ዝኾነ ፅዕንቶ ዝፈጥር ምዃኑ ብፍላይ ኣብዚ ናይ ከባቢ ኣየር ኣኸባታት፣ ዋዕላታት፣ ጉባኤታት ኣብ ዝካየድ ድማ ኢትዮጵያ ትገብሮ ዘላ ከም ኣብነት ወይም ከም መርኣያ ተገይሩ ንክውሰድ ከም መርኣያ ተገይሩ ንክፅራሕ እውን እናተገበረ ዝመፅእ ዘሎ እዩ እሞ እስካብ ሕዚ ብዝተገበረ እስካብ ዝሎሚ ዓመት እንኳ እንተሪእና ላብ 48 ቢልዮን ፈልሲ በብዓመቱ እናተተኸለ በብዓመቱ ማለት ካብ 5 እስካብ 7 ቢልዮን ፈልሲ እናተተኸለ ግን እስካብ ሕዚ ላብ 48 ቢልዮን ፈልሲ ተተኺሎም ካብዚኣቶም ድማ ናይ ምፅዳቕ ዕድሎም ካብ 75 ክሳብ 80 ናይ ምፅዳቕ ዕድል እናጋጠሞም ሽፋን ኣግራብ ዝነበረና ኣብ ሃገር ናብ 23 ፐርሰንት ወይም ድማ ሚእታዊ ንክዓቢ ከም ዝገበረ ዝተረኸበ ሓበሬታ የረድእ። ግርም፣ ትኽክል ኢኻ ፍስሃ። ምናልባት ከምቲ ዝበልካዮ እዚ ኣብቲ ዝሓለፉ 7 ዓመታት ብተኸታታሊ ከም ወፍሪ ብዕቱብ ዝስርሐሉ ዝነበረ ብፅንዓትን ብቅድመ ምድላውን እናተደገፈ ይኸይድ ስለ ዝነበረ ኣብ ፅንዓት ዝተደረኸ ስራሕቲ ድማ ኩል ግዜ ውፅኢቱ ዝዓዘዘን ውፅኢታዊ እዩ ዝኸውን እሞ ኢትዮጵያ እውን ኣብዞም 7 ሕሉፍ ዓመታት ዘርእየቶ ምንቅስቃስ ኣብ ሓምለዋይ ኣሰር ብብርኪ ዓለም ሞዴል ተገይራ ብብርኪ ኣፍሪካ እውን ከምኡ ከም ሓንቲ ተምሳል ተገይራ ትወሰደሉ ዕድል ዝፈጠረ እዩ። ከምቲ ዝበልካዮ እቶም ኣርባዕተ መሰረታዊ ዕላማታት ሒዙ ወይ ተዓንጊጡ እናተኻየደ ዝመፀ ስራሕቲ ምስቲ ምዃኑ ዝርግሐ ኣግራብ ኢትዮጵያ ከምቲ ፍስሃ ዝፀራሕካዮ ኣብዚ ሕዚ እዋን ናብ 23.6 ሚእታዊ ክብ ዝበለሉ ኩነታት ኣሎ። ምናልባት ዓንቶ ክተልዕሎ ፈቲንካ ብዝተፈላለዩ ምኽንያታት ንውሕ ዝበለ እዋናት ናይዚ ሃገር ዝነበረ ልዕሊ 40 ሚእታዊ ዝኸውን ናይ ኣግራብ ሽፋን ዲግሬት እናገበረ እናቐነሰ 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 ናብ ብጣዕሚ ዘገርም ናብ 4 ካብታት ፐርሰንት ወሪዱ ዝብል ዝተፈላለዩ ፅሑፋት ይርኢ ነይረ። ድሕሪኡ ከም ሃገር ብተኸታታሊ እናተሰርሑ ዝመፁ ምስ ዳግመ ግረባ ተኣሳሲሩ ዝስርሑ ዝመፁ ስራሕቲ ብዝፈጠርዎ ናይ ለውጢ ከይድታት ብፍላይ ኣብዞም ዝሓለፉ 8 ዓመታት ዝነበረ ፅዑቕ ዝኾነ፣ ኣብ ልዕሊኡ ድማ ብፅንዓት ዝተሓገዘ ዝተዋደደ ስራሕቲ ናብ 23.6 ሓፍ ክብል ክኽእል ኣሎ። እዚ ቀሊል ቁፅሪ ኣይኮነን፣ ቀሊል ዓወት ኣይኮነን፣ ቀሊል ተምሳል ጌርካ ትወስዶ ኣይኮነን። ብዙሕ ፃዕሪ ዝተገብረሉ ናይ ፃዕሪ ውፅኢት ድማ ፅቡቕ ዝርግሐ ሽፋን ክህሊ ኣፋፍኖት ዝሃበ ናብቲ ዝነበርናሉ 40 ንበሎ ልዕሊኡ ዘይንዛይደሉ መንገዲ ፍፁም ከዘየለ ዘርአየ፣ ኣፋፍኖት ዝሃበ፣ ብራ ዝሃበ ከይዲ ተባሂሉ ክውሰድ ዝኽእል እዩ። ካሊእ ለውጢ ክሊ ኣየር ክለዓል ከሎ ዓለምና ከም እትፈልጦ ኣብዚ ሕዚ ሰዓት ብዝተፈላለዩ መንገድታት እዚ ናይ ኢንዳስትሪ ምብዛሕ ዝፈጠሮ ብርክት ዝበሉ ካብታት ብብክለት ከባቢ እናተጎደየ እናተሃስየ ዝመፀሉ ኩነታት እናተፈጠረ እዩ ዝኸ ዘሎ። ዓበይቲ ፅፍፃፍ በረዳት ከይቀረዩ እናመኸኹ፣ ዓለም ብዓለማ ብዝተፈላለዩ ኤልኒኖ ንበሎ፣ ብካልኦት ሓደጋታት እናተጠቕዐት እያ ትርከብ ዘላ። ብሃሪኬን ንበሎ ብካልኦት ሓደጋታት ብተደጋጋሚ፣ ዋላ እኳ እቲ ሓደጋታት እዚ ኣባና ብዘድሚ መልክዑ ተዘይበፅሐ ኣባና እውን በፂሑ እዩ። ዝተፈላለየ ግዜ ኣብ ድሬዳዋ ዝነበረ ፀገም ንፈልጦ ኢና። ኣብ ከባቢ ኦሞ ኣጋጢሙ ዝነበረ እዚ ናይ ውሕጅ ምዕልቕላቓት ካልኦት ፀገማት ንሪኦም ኢና። ብተመሳሳሊ በብ5 ዓመቱ ዝረአ በብ10 ዓመቱ ዝህውፀና ናይ ድርቂ ኩነታት እውን ናይዚ ውፅኢት ስለ ዝኾነ ናይዞም ኣግራብ እዚኦም ምስኣን ስለ ዝኾነ ዓለም ብዓለማ እዚ ፈተና እዚ እናፈተና ይመፅእ ስለ ዘሎ ኢትዮጵያ ከም ኢትዮጵያ ቅድም ኢሉ እውን ኣብዚ ናይ ለውጢ ኣየር፣ ክሊ ኣየር ኣብ ምቕያር ዝነበራ ቅዋም ዝነበራ ፃዕሪ ኣቐፂላ ትኸደሉ ዘላ ኩነታት ስለ ዝኾነ፣ ነዚ እውን እዚ ናይ ሓምለዋይ ኣሰር ዝህቦ ግደ ዘምፅኦ ረብሓ ቀሊል እዩ ተባሂሉ ዝውሰድ ኣይኮነን። ኣግራባት ብዘፍረና ቁፅሪ፣ ናይ ካርቦን መሸጣ እውን ንባዕሉ ከም ሓደ ፍልፍል እቶት ተገይሩ ዝውሰደሉ ከባቢ እዩ። ኣብ ኢትዮጵያ ምናልባት ኣብ ደቡብ ኢትዮጵያ እዚ ከም ሓደ ተግባር ተገይሩ ካብ ካርቦን ብዝሕ ዝበለ እቶት ንረኽበሉ ዕድል ተፈጢሩ እዩ። እዚ እናሰፍሐ ምስ ዝኸይድ ድማ ብርክት ዝበለ ሃፍተ ገነት እውን ነእትወሉ ዕድል ክህሉ ይኽእል እዩ ተባሂሉ ዝውሰድ እዩ። ካሊእ እቲ ሳልሳይ ዕላማ ዘልዕልካዮ ውሕስና ምግቢ ዝበልካዮ ቀሊል ነገር ተገይሩ ይውሰድን። ምናልባት ብውሕስና ምግቢ ዓርስና ንምኽኣል ካብ እንገብሮም ፃዕርታት ሓደ ኣብዚ ሓምለዋይ ኣሰር ዝተረኣየ ብሉፅ ተመክሮ እዩ። ካብቶም ቀወምቲ ተኽልታት ወፃእ ንምግብነት ክውዕሉ ዝኽእሉ ተኽልታት እውን ጎና ጎኒ ኣብ ተመረፁ ከባብታት እንታይ ዓይነት ዘርኢ እንታይ ዓይነት ዓሌት ተተተኺሉ ውፅኢታዊ ይኸውን ዝብል ነገር፣ ካብ ምግብነት ሓሊፉ ንሰደድ ወፃኢ እውን ከም ተምሳል ተገይሩ ክውሰድ፣ ከም ሞዴል ተገይሩ ዝውሰድ፣ ከም ተስፋ ዝህቡ ስራሕቲ እናተረኸብሉ ዘለዉ ጉዳያት እዮም ኢልካ ምውሳድ። ካሊእ እቲ ዲፕሎማሳይ ሓምለዋይ ኣሰር ዝበልካዮ ምስ ጎረባብቲ ኣሰራት እውን ሃገራት እውን ዘተኣሳስረና ስራሕ ኮይኑ ኣሎ። ከም ተምሳል ተገይርና ኣብ ዝተፈላለዩ መድረኻት እውን እንርእየሉ፣ ኢትዮጵያ ትውሰደሉ፣ ተመኩሮኣ ተካፍለሉ፣ ልምዳ ንኻልኦት እውን ተሳግረሉ ዕድል እናተፈጠረ ይመፅእ ዘሎ። በዘቢል ዝፍጠር ናይ ዲፕሎማሲ ረኽብታት እውን እናዓበየ ይመፅእ ኣሎ ኢልካ ምውሳድ ይከኣል እዩ እሞ ምናልባት እዞም 7 ዓመታት ቀሊል ስራሕቲ የሰርሐ ክበሃል ከሎ ሰባት ምውዳብ፣ ህዝቢ ስርሐ እዩ ኢሉ ኣሚኑ ቀትርን ለይትን ኣብ ዝወፍር እዚ ክሳተፍ ንምግባር ካብቲ ምውዳብ ጀሚሩ ዘሎ ፃዕሪ ሃላኽ ቀሊል ነገር ኣይኮነን። ከቢድ ነገር እዩ ኢልካ ትወስዶ ኢኻ። ብሚልዮናት ዝቑፀር ህዝቢ እናወደብካ ብቢልዮናት ዝቑፀሩ ተኽልታት እናተተኸሉ መፂኦም እዮም። ናይዞም ተኽልታት እዚኦም ውፅኢት ድማ ብሓፈሻ ኣብ ብርክት ዝበሉ ነገራት ክንሪኦም ንኽእል ኢና። ያው መጠን ምፅዳቑ እውን ብኡ ልክዕ ካብ 75 ክሳብ 80 ሚእታዊ ክብ ዝበለ፣ ዝሓሸ ሪሌቲቭሊ ካብቲ ቅድሚ ሕዚ ዝነበረ ኣካይዳ ብሳይንሳዊ መንገዲ፣ ያው ሳይንሳዊ ብዝኾነ መንገዲ፣ ኣብ ሓደ ሲቹዌሽን ሩም ኮይኑ፣ ነቶም ዝተተኸሉ ተኽልታት በብዕለቱ በብግዚኡ ክትትል ዝግበረሉን፣ መጠን ፅድቀቶም እውን ሳይንሳዊ ብዝኾነ መንገዲ ዝረአየሉ ዕድል ተፈጢሩ፣ ከምቲ ዝበልናዮ ካብ 75 ክሳብ 80 ሚእታዊ ዝኸውን ዝርግሐ ዝዓበየሉ ኩነታት ተፈጢሩ እዩ። ብሓፈሻ እዚ ሓምለዋይ ኣሰር እንብሎ ስራሕቲ ዕድል ስራሕ ምፍጣር እውን ናይ ባዕሉ ዝኾነ ዓብዪ ዕድል ነይርዎ ኢልካ ትወስዶ ትኽእል ኢኻ። ካበያ ትጅምር? ካብታ ፈልሲ ምትካል፣ ኣብ ከባቢ ፈልሲ ብምቕራብ በዚ ንግዲ እዚ ዝሰማረዩ ዝዋፈሩ ብርክት ዝበሉ ወገናት ተፈጢሮም እዮም። ከም ልምዲ እውን ከም ባህሊ እውን እናኸደ ይኸድ ስለ ዘሎ ኣብ ዓበይቲ ከተማታት ተሪኢኻ ሕዚ፣ እዚ ፈልሲ እናተኸልካ ምሻጥ ከም ሓደ ናይ ዕዳጋ ዘፈር ተገይሩ፣ ኣብ ከባቢኻ ምልዋጥ፣ ቀፅርኻ ኣብ ምልዋጥ፣ ናይ ከተማ ሕርሻ እውን ብባዕሉ ኣብ ምዕባይ ናይ ባዕሉ ዝኾነ ፅቡቕ ተመክሮ ዝሓደረሉ ኩነታት እዩ። ስለዚ ዕድል ስራሕ፣ ቀዋሚ ይኹን፣ ብዘላቕነት ይኹን ብኮንትራት ይኹን ብርክት ዝበሉ ዜጋታት ኣብ ስራሕ እዚ ክዋፈሩ ምግባር ናይ ባዕሉ ዝኾነ ዓብዪ ዕድል ሂቡ እዩ። እቲ ውሕስና ምግቢ ከምቲ ዝበልናዮ ናይ ብዙሓት ወገናት ዕለታዊ ምግቢ፣ ዕለታዊ ሃለኽቲ ናይ ምግቢ ቀረብ እውን ክሕግዝ ዝኽእለሉ ዕድል ኣሎ እዩ። ቁጠባ ኢኮኖሚ ምድላል እውን እዚ ሓምለዋይ ኣሰር ቀሊል ነገር ኢልና ኣይንወስዶን። ምክንያቱ ኣግራብ ካብቲ ከባቢ ምሕላው፣ ካብቲ ናይ ሚዛን ኣየር ካብ ምሕላው ወፃእ ቁጠባ ምድልዳል እውን ዓብዪ ሃፍቲ እዩ ዘለዎም። ምክንያቱ ኣግራብ ክንሪኦም ከለና ኣብ ኩሉ ነገር እዮም ዝኣትዉ። ካብታ እንጥቀማ ባህላዊ ናይ ዕንጨይቲ ነዳዲ ከይተረፈ ገዛውቲ ምህናፅ ንበሎ፣ እቶም ዓበይቲ ኣእዋማት እውን ናብ ፋብሪካታት ኣትዮም ብዝተፈላለዩ መልክዑ ዓራት ድዩ ጠረጴዛ ድዩ ዝተፈላለዩ መንገድታት እናተሰርሐ ንዝተፈላለዩ ስራሕቲ ዕድል ስለ ዝፈጥር እቶትና ምዕባይ እውን ናይ ባዕሉ ዝኾነ ዓብዪ ጥቕሚ ኣለዎ ኢልካ ኢኻ ትወስዶ። ካሊእ ኣብ ናይ ሕክምና ስራሕቲ እውን ኣግራብ ዝሃለዉ ቁፅሪ፣ ያው መድሓንቲ ከም እንፈልጦም ሓደ መሰረቶም ተኽልታት እዮም። ተኽሊ ህይወት እዩ፣ ኣብ ኩሉ ነገር ይኣቱ ንብሎ። ዓበይቲ ናይ ፋርማሲቲክ ዝኾኑ ፋብሪካታት እውን ሓደ እታወት ግን ኣለዉ ኢልካ ኢኻ ትወስዶ። ዘይሃልኽ፣ ዘይውዳእ፣ ተኸታታልነት ዘለዎ፣ ቀፃልነት ዘለዎ ሃፍተ ገነት ክረኽብዎ ምግባር እውን ናይ ባዕሉ ነቲ ኢኮኖሚ ሒዝዎ ክወፅእ ምግባር ዓብዪ ነገር ኣለዎ። ካሊእ ምስሊ ሃገር ምቕያር እውን ዓብዪ ረብሓ ዘለዎ እዩ። ምስ ቱሪዝም ተኣሳሲሩ እውን ሕዚ ኣጋጣሚ ኮይኑ ናይ ኢትዮጵያ ቶፖግራፊ ኣቀማምጣ ሲነሪ ተሪእናዮ፣ ተፈጥሮ ኣቀማምጡ ባዕሉ ተፈጥሮ ዝሃቦ ኣቀማምጣ ስለ ዝኾነ፣ እዚ ተፈጥሮ ዝሃቦ ኣቀማምጣ ድማ በግራብ ተሸፊኑ ክትሪኦ ተለኻ መልክዑን ፅባቕኡን ብኡ ልክዕ እናዛየደ እናፀበቐ ዝኸደሉ መንገድታት እዩ ዝፍጠር እሞ፣ ዚርዚሩ እዚ ሓምለዋይ ኣሰር ኣብ ጥሙር ዝኾነ ለውጢ እዛ ሃገር ዓብዪ ግደ ነይርዎ ኢልካ ምውሳድ ይከኣል እሞ፣ ሓደ ሓደ ዘይተልዓሉ ነገራት ኣልዒልና ንሎሚ ዝሓዝናዮ ኣጀንዳ ክንዛዝም ንፍትን ኢና። ፍሽ። ፅቡቕ። ምናልባት መደብ ሓምለዋይ ኣሰር ኣብ ሓንቲ ፀሓይ ብብርኪ ሃገር ዝግበር ናይ ምትካል ከይዲ ወፍሪ በቢዓመቱ ከምቲ ቅድም ኢልና ዘልዓልናዮ ኣሎ። እዚ ንሕና በቢእዋኑ ብዜናታት፣ ብስፖርት፣ ብዝተፈላለዩ መደባት፣ ፕሮግራማት፣ ዘተ ከምቲ ኸዚ ንሰርሖ ኣለና እውን ዓይነት ንድህሶም ፀኒሕና ኢና። ሕዚ ናይ ሓምለዋይ ኣሰር እቲ ኸዚ ኩሉ ሰብ ህዝቢ በቢእጃሙ ወይ በቢውዕልኡ ክሳተፈሉ ምግባር እውን ሓደ ናተይነት ስምዒት ሓዲርዎ ኣግራባት ወይም ድማ በቢከባቢኡ ዘሎ እፅዋት ንክከናኸን ዝጎደሉ ድማ ንክመልእ ናይ ባዕሉ ዝኾነ ሞራል ምልዕዓል ዝፈጥር እዩ። በቢእዋኑ ዝግበር ብቀንዱ ኣብቲ ኸዚ እዋን ኮይንካ ትሪኦ ተለኻ ቅድም ኢሉ ብንእሽተይ ነገራት በቢዓመቱ ዝዳለዩ ዝነበሩ ፈልስታት ንክረምቲ ተባሂሎም ኸዚ ብሰፊሑ መንግስቲ እውን ኩንትራት ሂቡ ንዕድል ስራሕ ዝፈጠረሎም መናእሰይን ደቂ ኣንስትዮ ፈልሲ ንኸዳልዩ በቢዓይነት ብዝተዋሃቦም ዓይነትን ብዝተዋሃቦም ዓቐን በዝሕን ንኸዳልዩ ይግበር ኣሎ። እዚ ኣብ ዕድል ስራሕ ምፍጣር ናይ ባዕሉ ዝኾነ ንእሽተይ ዘይበሃል ብጣዕሚ ሰፊሕ ናይ ዕድል ስራሕ ዝፈጥር ወይ ምህዞ ስራሕ እውን ዘስፋሕፍሕ ኮይኑ እዩ ዝርከብ ኣሎ። ኣብ ሓደ ከባቢ ዝነብር ህዝቢ ወይም ዝነበሩ መናእሰይ ስራሕ እዚ ተወዲቦም መልምዒ ቦታ ተዋሂብዎም እዞም ኣብ ሕድሕድ ፈልሲ ብህንደይ ሸይጦም ወይም ድማ ህንደይ ከትርፉ ከም ዝኽእሉ ኣቐዲሞም እውን ኣስሊሖም ሓደ ናይ እቶት ፍልፍል ኮይኑ ዘገልግል ለሎ እዩ። ቅድሚ እቲ ፍራፍረ ወይም ድማ ኣሕምልቲ፣ ዝተፈላለዩ ንምግቢ ዝውዕሉ ተኽልታት ጥራሕ ዘይኮነስ ኣቐዲሙ እውን ዕድል ስራሕ ፈጢሩ እዚ ናይ ደቂ ሰባት ናይ ናብራ መመሓዳደሪ ኮይኑ ይቕፅል ምህላው እዩ። ኣብቲ ምግቢ ውሕስና ከምቲ ቅድም ኢልካ ተልዕሎ ነበርካ ኣብርሽ ቀሊል ዝበሃል ኣይኮነን። ኸዚ ምግቢ ውሕስና ንምርግጋፅ ሓደ ንጥዕና ማሕበረሰብ፣ ንጥዕና ህዝቢ፣ ንጥዕና ሰብ ወሳኒ እዩ። እዞም ኣትክልቲ፣ እዞም ፍራፍረታት እዚኦም ብዝበልዐ ቁፅሪ ሕማም ተኸላኸልቲ እዮም ዝበሃሉ ኣሕምልትን ኒውትሪሽን ፍራምረን። ወይ ከዓ ስነ መዓዛ ማለት እዩ። እወ፣ ኣሕምልትን ፍራምረን ብዝበልዐ ቁፅሪ ህዝቢ ጥዕንኡ ዝተሓለወ ይኾን። ጥዕንኡ ዝተሓለየ ሰብ እንተሃልዩ ድማ ኣፍራያይ ዜጋ እዩ ዝኸውን። ስለዚ ሓደ እዚ እዩ። ብኻሊእ መልክዕ ድማ እዞም ኣሕምልቲ፣ ፍራምረ፣ ኣትክልቲ ብዝበዝሐ ቁፅሪ ንሕክምና ዝኾኑ መድሓኒታት እውን ካብዚኣቶም ዝስራሕ ብዙሕ እዩ። ስለዚ ብኻሊእ መልክዑ ድማ ንመድሓኒትን ንመድሓኒትነት ዘለዎም ግልጋሎትን ዝውዕል ካብዚኣቶም ዝመፅእ እዩ። ስለዚ ቅድሚ ሕዚ ካብ ሰዓል ትሕዘካ ተሎ ደመካሴ ዝበሃል ኸዚ ከምቲ ንፈልጦ እዩ። ልምዲ ባህሊ። ካልኦት ብዝተፈላለዩ መልክዑ እወ በብከባቢና ንጥቀመሎም ዝተፈላለዩ ባህላዊ ሕክምናታት ወይ ባህላዊ መድሓኒታት ከም ዘሎ ኮይኑ ንሳይንሳዊ ዝኾነ ምርምር ዝውዕሉ እፅዋታት ወይም ዝውዕሉ ኣግራባት ድማ ካብዞም ኸዚ ዝትከሉ ዘለዉ፣ ካብዞም ዝነበሩ፣ ዝጠፍኡ ዝነበሩ እውን መሊስካ፣ ብፍላይ ኣብ ሓደ ሓደ ከባብታት ብፍላይ ሰፊሕ ዝኾነ ኤርያ ዘለዎም እቶም ተፈጥራዊ ዝኾኑ ሃገር በቆል ዝበሃሉ ዛፋት፣ ሃገር በቆል ዝበሃሉ እፅዋታት ንክምለሱ እውን ዓብዪ ፃዕሪ እናተገበረ እዩ። ስለዚ እቲ ሓድሽ ተኽሊ ጥራሕ ዘይኮነስ ዝነበሩ ሃገር በቀል ግን ካብቲ ቦታ እናጠፍኡ ብዝኾነ ብዝተፈላለዩ ምኽንያታት ዝጠፍኡ ዝነበሩ እውን ተመሊሶም ኣብቲ ቦታ ንክጥጥዑ ንክለምዑ ዝግበር ዘሎ ምዃኑ እውን ዝፍለጥ እዩ። ስለዚ እዞም ናይ ሓምለዋይ ኣሰር ናይ ፖለቲካ ጉዳይ ወይም ድማ ናይ መንግስታዊ ጉዳይ ጌርካ ዝተሓድጎም ጥራሕ ኣይኮነን። በብከባቢኡ ሰብ ኣብ ድሕሪ ገፁ ኣብ ድሕሪ ህይወቱ ዝገብሮ ዝነበረ እዩ ብውልቀ። ሕዚ ከዓ ብመንግስቲ እውን እናተመርሐ ከምቲ ትብሎ ዝነበርካ ብዝተወደበ መልክዑ ብሓደ ወገን ከባቢ ኣየር፣ ብካሊእ ወገን ንምግቢ፣ ብካሊእ ብሳልሳይ ንዝተፈላለዩ ምስሊ ወይም ፅባቐ ከባብታት ኣግራብ ብዘለዎ ብዝሃለዎ ቁፅሪ ፅባቐ ናይቲ ከባቢ እናወሰኸ ንቱሪዝም እውን ዓብዪ ረብሓ ዘለዎ እዩ። ስለዚ እዚ ሓምለዋይ ኣሰር ናይ ሎሚ ዓመት ድማ ኣብ ሓንቲ ፀሓይ ዝግበር ተኽሊ ኣብ ቀፃላይ ሰኒ ተባሂሉ እዩ ተሓሲቡ ዘሎ። ስለዚ ኣብኡ ክንደይ ዝኣክል ተኽልታት፣ ክንደይ ዝኣክል ኣግራብ ወይ ክንደይ ዝኣክል ፈልስታት ክትከሉ እዮም ዝብል ኣሽዑ ንሪኦ ይኸውን። ብጣዕሚ ፅቡቕ። ምናልባት ፍስሃ ብርክት ዝበሉ ነገራት እንዲና ልዒልና፣ ዜሮ ዜሮ እዚ ናይ ወፍሪ ሓምለዋይ ኣሰር ዝርያ መለሽ ዝኾነ ጥቕምታት እዩ ዘለዎ። ሓደ ክልተ ሰለስተ ኢልካ ተቐምጦ ተይኮነስ ኣብ ህይወትና ብምሉኡ ተኽሊ ህይወት እስካብ ዝኾነ ግዜ ኣብ መላእ ህይወት ደቂ ሰባት ይኹን እዛ ምድሪ እዚኣ እውን ነብረላ ምድሪ እውን ሰላማዊት ምድሪ ኮይና ክትቕፅል እፅዋት ይኹኑ ተኽልታት ይኹኑ ካብ ደቂቕ ክሳብ ዓበይቲ እንስሳታት እውን ንምንባር ተኽሊ ወሳንን ወሳንን ጉዳይ ስለ ዝኾነ ብርክት ዝበሉ ጥቕምታት ኣለዎ ኢልና ንወስድ። ካብዞም ጥቕምታት ግን ክልተ ነገራት ዘይፀራሕናዮም ነገራት ኣለዉ እሞ ንስኦም ፀሪሐ ከጠቓልሎ። ሓደ እዚ ናይ ሓምለዋይ ኣሰር ምትካል ማለት ኣግራባት ብዘብዛሕና ቁፅሪ ከም ዓብዪ ህዳሰ ግድብ ዝበሉ ዓበይቲ ግድባት ሃፍታትና ድማ ብደለል ከይምልኡ ሓደ ዝኾነ ዓብዪ ግደ ኣለዎ እዩ። በብከባቢኡ ፈልስታት ንተክል ተኾይና ናብቶም መገብቲ ዝበሃሉ ሩባታት ዝኣቲ ማይ ዝፀረየ ማይ ኮይኑ ክኸይድ፣ ሓመድ ዘይሓዘ፣ ምናልባት ብቕትማሊ ኣብ ሓደ ፅሑፍ እናረእኹ ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ቀረባ ዝገበርናዮ ህዳሰ ግድብ መፅናዕቲ ኢሎም። እቲ ደለል ክነፅንዖ ከለና ክንፍትሾ ከለናስ ለካ ሓመድና ጥራሕ ኣይኮነን ነይሩ ተጓሕጒሑ ዝኸይድ፣ ወርቅታት እውን መዓት ረኺብናሉ ዝበልዎ ኣሎ። ሶ ሃፍተ ገነትና እውን በዚ ናይ ተፈጥሮ ምብሕጓግ መሬት እናተጓሕጓሐ ስግር ዶባት ይሰግር ምንባሩ ዘርኢ እዩ እሞ ዜሩ ዜሩ ተኽልታት ብዝተኸልና ቁፅሪ ናብዞም ዓበይቲ ግድባትና እውን እዚ ደለል እናተመልአ ካሊእ ወፃእታት ከይስዕበልና ብቐሊሉ ናይቶም ግድብ ዕድመ ዘላቕነት ዕድመ እውን ሰስቴናቢሊቲ እውን ብቐሊሉ ከይበላሸ ዝገብር ምዃኑ ምርሳዕ የድልን ክብል ደልየ። ካሊእ ከርሰ ምድሪ ሃፍቲ ማይ ከርሰ ምድሪ እውን ብጣዕሚ እናወሰኸ ክኸድ ይገብሮ እዩ። ምናልባት ኣብ ትግራይ ርኢኻ እንተ ነይርካ ፊሽ ኣብ ዝተፈላለየ ስራሕቲ ተዓዚብካ ትኾን ትኽእል ኢኻ። ከም ሞዴል ተገይሩ ዝውሰድ ስራሕቲ ስለ ዝነበረ ኣብ ትግራይ፣ ኣብ ትግራይ ዝነበሩ ብጣዕሚ ብርክት ዝበሉ ጎቦታት ማዮም ደሪቑ፣ ጎቦታት ተባሕጒጉ ትርእየሉ ኩነታት ነይሩ። ብዝተኸታታሊ ብልተገብረ ናይ ሓመድን ማይን ዕቃብን ስራሕቲ ግን በብከባቢኡ ሩባታት፣ ወሓዝቲ ሩባታት መንጫዕጫዕታ ክፈጥሩ ጀሚሮም እዮም። ሶ ከርሰ ምድሪ መሬት እውን ብሃፍቲ ማይ እናወሰኸ ክኸደ ምግባር ናይ ባዕሉ ዝኾነ ዓብዪ ግደ ኣለዎም ተኽልታት ኢልካ ምውሳድ ይከኣል እዩ። ፊሽ ብዙሕ ምበልና ሰዓትና ምናልባት ስለ ዝግድበና ብዚ ከነጠቓልሎ። ፅቡቕ። ዝኸበርኩም ተኸታተልቲ መደብ ማኣዲ ዘተ፣ ንሎሚ ሒዝናዮ ዝነበርና ዘተ ምናልባት ኣብ ጉዳይ ወፍሪ ሓምለዋይ ኣሰር ተደሪኽና ዘለዉ ዝርያ መለሽ ረብሓታቱ እንታይ እዮም ዝብል ኣብ ሕፅር ዝበለ ሰዓት ሕፅር ዝበለ ሓሳባት ናባኹም ኣቢልና ኣለና እሞ ብቐፃሊ ብርክት ብዝበለ መንገዱ ስፍሕ ብዝበለ መንገዱ ተመሳሳሊ ዛዕባን ሓሳባትን ሒዝና ክንራኸብ ኢና። ንሎሚ ምሳኹም ዝፀናሕና ኣነ ብርሃን መስኳሉ ከም ድማ መሳርሕተይ ፍስሃ መብራህቱ ነይርና። ኣብ መጻኢ ሰሙን ክሳብ ንራኸብ ሰላም፣ ብሩኽ ምሸት።